ሰላም፣ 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 ሰላም ኩላትኩም ኣሕዋት ብሓባራ ከመይ ኣለኹም? ደሓን ዲኹም? ኩሉ ሰላም ክኸውን ተስፋ ይገብር። ሓድሽ ዓመት እናመጸ እዩ። ብምኽንያት ሓድሽ ዓመት ድማ ሓንቲ ሓሳብ ወይ ከዓ ሓንቲ ሕቶ ከካፍለኩም መጽየ ዘለኹ። ኩሉ ግዜ ክንሓቶ ዝግብኣና፣ ብምኽንያት ሓድሽ ዓመት ደኣ ንሓቶ ኣለና እምበር፣ ኩሉ ግዜ ነንመዓልቲ፣ ነንሰሙን፣ ነንወርሒ ኣብ ዝሓልፍ ኩሉ መዓልታት ማለት እዩ፣ ኩሉ ግዜ ክንሓስቦ ዝግብኣና ሓሳብ እዩ። ርእሰ ግምገማ ክንገብር ብጣዕሚ ጽቡቕ እዩ። ምኽንያቱ ርእሰ ግምገማ ጥዑይ ዝኾነ ህይወት፣ ዕዉት ዝኾነ ህይወት ንኽትህልወካ ኣዝዩ ሓጋዚ ስለ ዝኾነ ማለት እዩ። ስለዚ ርእስና ገምጊምና ኣብ ዝሓለፈ ዓመት ዘይገበርናዮ፣ ኣብ ዝሓለፈ ዓመት ክንገብሮ ዝሓሰብና እሞ ዘይገበርናዮ ወይ ከኣ ክንፍጽሞ ዘይከኣልና፣ ሕጂ ኣብ ዝመጽእ ዘሎ ዓመት ክንገብሮ እንደሊ እንታይ ኣሎ? ርእሰ ግምገማ ጌርና፣ ካብቲ ዝሓለፈ ጌጋና ተማሂርና፣ ኣብ ዝመጽእ ከኣ ብሓድሽ መንፈስ፣ ብሓድሽ ሓይሊ፣ ብሓድሽ ውሳነ፣ ናብ ሓድሽ ዓወትን ናብ በሪኽ ስፍራን ክንጓዓዝ ሰናይ እዩ።